بسم الله وولد ومنفس قدوس أحد أملاك آمين. سلام بيتس بإግዚአብሔር أملاك كما يكنيكم እግዚአብሔር أملاكنا زخبرن استمسجنن يكون لما أنت كم فاد أملاك حد نجر قبل له طعام خوينو سمعني أب أوريز فترة معرف حدا فقد سلسته تايبل عالم ጸልማት ነበረት እግዚአብሔር ካ ንምድር ዘብርሁ ዓበይቲ ብርሃናት እንገበረ ስለዚ ዓለም እትበርህ ናገዛ ርእሳ ብርሃን ሃልዋ ዘይኮነስ እንታይ ዳ ካብኣ ወጻኢ ብዝ ርከቡ ብርሃናት እያ እተብርህ ስለዚ ንሕና እውን ኣብዛ ጸልማት ዓለም ክንነብር ከለና እግዚአብሔር ከዓ በዚ ኣጋጣሚ ንዓናን ደቂ ሰባት ንስኻትኩምን ብርሃን ዓለም ኢኹም እንዳበለ ዝተዛረበሉ ጊዜ ነይሩ እሱ ድማ ብወንጌል ማቴዎስ ምዕራፍ 5 ክንረኽቦ ንኽእል ኢና ማለት እዩ ኣብቲ ምዕራፍ እንታይ ዝብል ንስኻትኩምሲ ብርሃን ዓለም ኢኹም ይብል ንስኻትኩም እንታይ ኢኹም ብርሃን ዓለም ኢኹም ንመን ከም ዝብል ዘሎ እንትዳኢልና ነቶም ኣብ ክርስትና እምነት እንርከብ ደቂ ሰባት ማለት እዩ እዛ ንነብረላ ዘለና ዓለም ጸልማት እያ ንሕና ደቂ ሰባት ከዓ እቶም ኣብ ውሽጣ ንነብር ካብቶም ኣብ ውሽጣ ንነብር ከዓ ፍልይ ብዝበለ ማለት እዩ ነቶም ብክርስቶስ ኢየሱስ ኣሚንና ብክርስቶስ ክርስቲያን ዝተሰመና ደቂ ኣምላኽ ከዓኒ ንስኻትኩም ብርሃን ዓለም ኢኹም ነዞም ኣብ ምድሪ ዘለዉ ኣህዛብ ብርሃን ንኾኖም ንሕና እቶም ብክርስቶስ እንኣምን ደቂ ሰባት ኢና ምናልባት እቲ ብርሃንና ንፈልጦን ኢና ንፈልጦን ክፈልጥ ኣይክእልን እያ ማለት እዩ ነቶም ብርሃን ምዃንኩም ትፈልጡ እንኳ እግዚኣብሔር ኣምላኽ ነዚ ክትፈልጡ ደገፈኩም ረድአኩም ማለት እዩ እቶም ዘይፈለጥኩም ከዓ ሎም መዓንቲ ይፈለጡ ማለት እዩ ምክንያቱ ንስኻትኩም ብርሃን ዓለም ኢኹም ነቶም ኣህዛብ ብርሃን ኮይንና ካብቲ ዘለዎ ዘይምእማን ናብ ምእማን ከነምጾም እንኽእል ንሕና ደቂ ሰባት ንሕና እቶም ብክርስቶስ ክርስቲያን ዝተሰመና ህዝቢ ኣምላኽ ኢና ምክንያቱ ከምቲ ምድሪ ብገዛእ ርእሳ ምናታ ብርሃን ኣይኮነትን ተብርህ እንታይ ዳ ካብኣ ወፃኢ ብዝርከቡ በቶም ዓበይቲ ብርሃናት እግዚአብሔር ዝፈጠሮም ብፀሓይን ወርሕን ከዋኽብትን ያዛ ምድሪ እዚኣ ብርሃን ትረክብ ኣብዚ ምድሪ ዘለዉ ኣህዛብ ካብ እግዚአብሔር ኣምላኽ ዝረሓቑ ንእግዚአብሔር ዘይኣምኑ ደቂ ሰባት ድማ ብርሃን ኮይንና ካብቲ ዘለዎ ጸልማት ናብቲ ሓቀኛ ብርሃን ክርስቶስ መንገዲ ክንኮኖም እንኽእል ንሕና ክርስቲያን ኢና ስለዝኾነ እግዚአብሔር ንስኻትኩም ብርሃን ዓለም ኢኹም ዝበለ ንሕና ብርሃን ዓለም ኢና እግዚአብሔር ይመስገን ግን ነዚ ብርሃንና ከዓ ክንፈልጦ ይግበአና ምናልባት ከይፈለጥና ደቂ ሰባት ስቂልና ሒዝናዮ ንነብር ኣለና ፈሊጥና እውን ብርግፅ ነቲ ዝተዋሃበና ዓብይ ነገር እንጥቀመሉ እንሰርሓሉ ሰባት ኣለና ማለት ብርሃን እንተዘይብልካ እዚ ማለት ክርስቶስ ናትካ እንተዘይጌርካዮ ኩሉ ግዜ ኣብ ጸልማት ኢኻ ትነብር ማለት እዩ ምክንያቱ ካብን ናብን ኣብ ትንቀሳቐሰሉ ግዜ እንታይ የለካ ብርሃን የለካ ማለት እዩ ምክንያቱ ንምንታይ እቲ ብርሃን መንገድኻ ናበይ ትኸይድ ካበይ ትመጽእ ኣለኻ ንኽትፈልጥ
تزي كوين جن برهان تزي بلكا جن تايزخون مزخن انداتا ناقع خاخا تخيل مايتي متأمان زباهل يلن ناوي تخيل على خاي تفلتن ندحرت انت خدكا تصلمات قدمي تخدكا تصلمات بقد ما كان تيالو باقا دنبربر اندابلكا تخيل مايتي برهان انت داهليكا جن تتصلمات نجر كله جزي يبره ስለዝኾነ ኣብ ግዜ ጸልማት መብራህቲ ዝኾነካ ኣካል ኣሎ ንስኻ ኣመን እዩ ኢየሱስ ክርስቶስ እዩ ማለት ኢየሱስ ክርስቶስ እንታይ ኮነና ብርሃን ይኮነና ማለት ስለዚህ ነዚ ብርሃን ዝኾነ ኢየሱስ ክርስቶስ ኣሚንና ንሕና ድማ በቲ ብርሃኑ ክንመላለስ يجبنا أظن قبر عمله يدق فنان يحجزنا كم خا كتصيلون تايبل نسخاتكم نعلم شوائكم يبلنا شوائكم نسخاتكم سنة عالم شوائكم مغنياتو نعلم مقارتها نحنا بتم بكريستوس إيسوس استسمنا دقو بأنا بلا عالم متمكر معي كريستيان زي بلو مريت مقارت زي بلو نقر معي مناطع عالم اللي عالم سي كم زنري أزلنا معي كل نقر الله بعالم قد ጨው እንተ ዘይብሉ ግን ወላ ሓንቲ ነገር ኣይኮነን ማለት ምክንያቱ ፀብሒ ሰሪሕካዮ ጨው እንተ ዘይብሉ እንታይ ረብሓ ኣለዎ እንትርፎና ግዳም ክድርበ ብሰባት ከዓ ክርገፅ ወላ ሓንቲ ረብሓ ይብሉ ማለት ረብሓ ክህልዎ እንተኮይኑ ግን እንታይ ክኾን ኣለዎ ጨው ክህልዎ ክኽእል ኣለዎ መቃረት ክህልዎ ክኽእል ኣለዎ ማለት ስለዚ ጨው ካብ እንዳ ነገስታት ጀሚሩ ክሳብ እቲ እንዳድኻ ቤተሰብ ዝርከብ ኩሉ ካ ዝጥቀመሉ እዩ ጨው ተግባሩ ዓቢ ነገር እንከሎ ግን ብሕሱር ነገር ከዓ ዝርከብ እዩ ማለት ኩሉ ሰብ ዝረኽቦ ማለት ኣብ ኩሉ ቤት ክርከብ ዝኽእል እዩ ማለት ሕጂ ናይ ክርስቲያን እቲ ፅቡቕነቱ ኣብ ኩሉ እዩ ተደላይነቱ ማለት እዩ ክርስቲያን ሲ تصبغ ناي كريستيان تمقارت ناي كريستنا هيوسي كروسوس زولو سب كل يزدلي مايتي ابيت نغستات انتخدكا يدلي ابيت دخاتات انتخدكا غلا زي بلمو يدلي مايتي مخنيات نخلو خمقر زخيلي مايتي نخلو خطم زخيلي مايتي نخلو تسفا نخغبر تسفا نخركب بقى نخلو مقارت نخيلو مايتي نخلو نخي غحف غبر زخيل ጨዊ مايتي ስለዚህ ንስኻትኩም ንዓለም እንታይ አይኹም ጨዋ አይኹም ማለት ጨዋ ኢና ንዓለም ግን ክርስቲያን ተባሂልና በቲ መንገዲ ክርስቶስ ዘይንኸይድ እንተ ደአሃሊና ከዓ ከምቲ ጨው እንተ ዘይመቂሩ ዝድርበ ምክንያቱ ጨው ተጸሪቡ ዓንዲ ኸውን ኣይክእልን እዩ ጸሪብና ከዓ ማቶኔላ ዝኮነ ነገር ክንገብሮ ኣይንኽእልና ማለት ናይ ጨው ስራሕ መቃረት መሃብ እዩ ማለት ናጨው ስራሕ ተወሳኺ እንታይ ማለት እዩ መድሃኒ ንዝቆሰለ ቆስሊ እንተዳ ብጨው ጌርና ሓፂብናዮ ክፍውስ ይኽእል እዩ ማለት እዩ ናጨው ስራሕ እንተዳ መግቢ ንነዊሕ ግዜ ክጸንሕ ደሊና ጨው ኢና ጌርና እንዳልዎ ማለት እዩ ጨው ካብ ምብልሻው እንታይ ዝገብር እዩ ዝከላኸል እዩ ማለት እዩ ስለዚህ ምድሪ ትፈወሰሉ ብክርስትና ሰብ ክርስቶስ አሚኑ ኣብዛ ምድሪ ከዓ ከም ፍቃድ ኣምላኽ እንተደኣ ነቢሩ ሰባት በቲ ዝምህሮ ቃል ጥራሕ ዘይኮኑስ በቲ ኣነባብርኡ ከይተረፈ ሪኦም ምክንያቱ ፅቡቕ ዝነብር ፅቡቕ ዝሰርሕ ሰብ ከም ፍቃድ ኣምላኽ ማለት እዩ እቲ ብድሕሪኡ ሓደ ነገር ዘለዎ ማለት እዩ ፅቡቕ ነገር ንሱ ክርስቶስ እዩ ማለት እዩ ምሳና ክርስቶስ ስለ ዘሎ ሕጂ እንታይ እዩ إذا زسرحنا معنا كريستوس مايتي نحن دما ناي كريستوس عايتينا مايتي سلازم نتسرحنا اليوم نتي معنا زسرحنا أكل
ከመስግንዎ እዮም ማለት ምክንያቱ ዓለም ንስኻትኩም ብርሃን ዓለም ኢኹም ዓለም ከዓ ነዚ ብርሃን ክብሪኦም እንታይ ክገብሮ እዮም ማለት በቲ ኣካይዶም ንኣምላኽኩም ከመስግንዎ እዮም ማለት ስለዚ ንኣምላኽና ከመስግንዎ ዝኽእሉ በቲ እንሰርሖን እንነብሮን መንገዲ ማለት ብንዛረቦ ጥራሕ ኣይኮነ ማለት ሰብ ብዝዛረቦ ጥራሕ ኣይኮነ ምናልባት ንዛረቦ ነገር ሰባት ዘይከኣምኑና ይኽእሉ እዮም ማለት እንሰርሖ ነገር ግን ደቂ ሰባት እንታይ ኣብ ዝገብሩና ይኣምኑና እዮም ስለዚ ከምኡ ቀፂልና እንታይ ክንገብር እንደሊ እታ ኣብ በሪኽ ቦታ ዘላ ከተማ ክትክወል ኣይከኣላን እዩ ምክንያቱ ብርሃን ከነብርሆ ከለናሲ ኣብ ትሕቲ ከፈር ክንገብሮ ኣብ ትሕቲ ከፈር ጌርና ክንዓብጦ ኢልና ኣይኮና ነብርሆ እንታይ ደኣ ኣብ ብርኽ ዝበለ ቦታ ነቐምጦም ሞ እንታይ ይገብር ከዓ ነቲ ጸልማት ቦታ ከዓ የብርህልና ስለዚ ኣብ በሪኽ ቦታ ዘላ ከተማ ክትክወል ኣይከኣላን እዩ ይብል ክትክወል ኣይከኣልን ስለዚ ጽቡቕ ተግባር ዘለዎ ሰብ ከዓኒ ክኽወል ኣይከኣልን ማለት እዩ ሰባት ዋላ ክኸውልዎ እንተደለዩ ሰባት ክዓብጥዎ እንተደለዩ እቲ ብርሃን ግን ካብ ምርኣይ ክዓብቶ ዝኽእል የለን ማለት እዩ ስለዚ ኣብ ዓለም ብርሃን እናኽበርህ ኣለዎ ንሕና ኣብዛ ጸልማት ዝኾነት ዓለም ብርሃን ኢና እሞ እዚ ድማ ጌታ መድሓኒና ኢየሱስ ክርስቶስ በቲ ህያው ቃሉ ዝነገረና ቃል ስለ ዝኾነ ስለዚ ብርሃናውያን ምዃንና ፈለጥና ኣብዛ ጸልማት ዓለም ኩላትና በብዝተኻእለና ነቲ ዘለና ብርሃን ተጠቒምና ንብዙሓት ሰባት ካብቲ ዘለዎ ጸልማት ክነውፅእ እግዚኣብሔር ክረድአና እግዚኣብሔር ክድግፈና ናቱ ቅዱስ ፈቃዱ ይኹነልና ማለት ሰማዕናዮ ኩሉ ኣብ ልቦናና ኣሕዲሩ 30 60 100 ፍሬ ክንፈርየሉ ድማ ናይ ልዑል እግዚኣብሔር ኣምላኽና ቅዱስ ፈቃዱ ይኹነልና ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ለዓለሙ ለዓለም ኣሜን